كاب أقل تلفزيون إرتراج وسلامتنا تقبل زخبركم تخطاتلتنا كم يتمسيو بقوة أطرار إرترالك ساعة شعب تقوينون لهم 24 تحساس تدالو زينا ومسنادو حيزالكم قريبا لهم هادي من مكتالكم بخبر زعد ممساهم تصنح الميكال حرقو فالماقن بكاندنات بتاتو فيلم أبي زوباغاش باركان ماكلن لومي بستقبر مرمرات 74 زيكاتات بكورونا فايرس ملكافون ترقاقيتهم أبزوبا عن سبا قدر تكالات سمرتي بعسة عدسي كمزا عابيه تقليتهم أبي الشعب زركب نقطة عقراو تكال حرشاو مرمرا بستفلالو أزرتي مرمرا كايرو أب زيناتات وطاي إيروبا حورة بريطانيا نام نقراو سمع كمزو بتحو تقليتهم منغستي دوب كوريا لبعي كوفيد عصوتو جعتن مكوتار توسختي تررتي قرهات وسيم أمريكا بالعلي إيران وتاجر سقمتي كتوسر كمتخل أتنكعا زرزر زينا فيلم حبريتا كاب ميستعنا أبي زوباتات قاش باركان ماكلن أب زركب موشبي ماكلاتن كفلتات ملال السحوماتن لوم 24 تحساس بستقبرنا لابراتور مرمراتات 74 زيكاتات بكورونا فيروس ملكافهم ترقاقيتهم كابزيوم توم 48 أب زوبا قاش باركاب زركب موشبي ماكلات مالت 24 أبادي بارا عصوتو 4 أبا غردت 4 أب أم حجر 3 أب تسني 3 أب بارنتو حانتي أب قولج تعاقبهم زتصونحو اتهم سترفو 26 دما بستفر على كوابتات زوبا ماكل أب زركب كفلتات تملال السحومات هوسبيتالات بستقبر مرمراتات يوم ملكفتهم ترقاقيتو زلوهم إذا كم زيلون كله أب زوبا قاش باركاب أب هوسبيتالات عاقبة زدلي كنكن كجبر لا تصنح زيكا حاوية نابيتا تفاني الله أبيرترات على لا قدر بكورونا فيروس زتلفو زيكاتات كسابلو 150 حدن كخونن كله شيد شيميت كابوم حاويهم زتفانو حد بمو زتفري 350 دما جنا أب هوسبيتالات عاقبهم زركوب يوم منيسري طعنا 24 تحساس كلتشن إسران نابل كال زينا مسنسقرم أبي زوبا عن سبب تصلات السمرتي تمزجيب زلوا لوطي مريا نايتين تصلات توها بقلحتان بو منصر استقبر جزي فوفرنيو زرق حنايتا أقول نمر رقاص بستسلاس العمام قصر تكالات سمرتي بعسر تعزف كم زعابي زقلات كم وتصيتو تساطف النتاب مادة تمرتازي عابيلو وكيلي رينا هبتقرقش تسفا مريم زدالو صبصاب دانيال قبرو كوربوي أبزوب عن سبا أبهنسة زرقحن تكالات تمرتن عبيت تساطفنة مادة تمرتن التمزقب عوتات مرأي نايتي منغستي إرترا بتصلات زقبرو غزي فوفر مخانو حلاف جنفر منستر تمرتي نايت زوبا ممركفلاي عند ميكال كليسو مسيرينا بزقبرو على محتت ممركفلاي قدمينا صنس 34 زنبرو قطر أبيات تمرتي أبزو وانزي بأستات 10 عزف عبيو أبتشعاتن وزوباتات 9 محدارات كبابن كابكم أو مواعل الزانات كساب كالاي درجة 330 تكالات تمرتي كمزلو بمبرح زي مستي بمدبات عريوتن تمرتين عبيتن زوهاب أقلقلوت تدميرو عبي قاسقاس كم زخونا بريهو 34 تكالات ناي تمرت ترايز نبراس حجي 330 مالت دارقا بعد سرت عزفي كابتي قدمنات من الزنبرو عبي الله مالتي غيرو دولو وفري كساب كندي تبابعين كساب كندي عوت ناي تمرت وفري سلاسي لهم زلو زرقين ناي لا مواعلت كماو مواعلت أنا تحجب زي أب كلنا بدي أنت شعتي إنه أسان زواتات تزرقحين زلوا تسان شدشتن كماو مواعلت أنا تعلوها مالتي سرع مواعلت أنا زبهلا لوا زي أثنكا 4 هنا سرع مواعلت أنا تقول قلوت زهبا زلوا أنا ناي مبعتا أقول قلوت ناي تمرتي زهبا أبيات تمرتي 230 شوعتنا لوانا ناي مأكلاي درجة أقلقلوت زهبا مالتيو سسان شعتنا لوانا بناي كلاي درجها قد مناصنت دارغا حنت تراي ناي كلاي درجه يتمرت زنبرت حجي 10 شومنت ناي كلاي درجه أقلقلوت تمرت زهبا بتمرتات لوانا كاب حمش شح زي بزح زنبر قصر تمهارو ابزو وانزي 6233 ناي قدمه تمرت زركبوم لعلي 86,500 بصيحو كم زلو طقيسو دما كاب قدمه تمرتي كساب كلاي درجان زلو طلب نمرواي 8 توسخت ابيات تمرتي كم زدليا غليصو جنا جن ناي تمرتي مبصح بتي
بعقبت نايت حبرتسبن بعقبت نايت منغست خزرغو زدلو زلو نايت مرت غلغلوت ግን ጠቃሊልና ኸ አነጻጽርና ድርአናዮ ምስ ጠለብ አነጻጽርና ክንሪኦ ከለና ኸ ገና ሕጂ ብኾኑ ስኾ ዝግባአና 40 ዝኾና ናይ መዋእለ ህፃናት ኣብያተ ትምህርቲ ምውሳኽ ይደሊ ኣብ መላእ 9 ንኡሳን ዞባታት በመባእታ ደረጃ 14 ዝኾና ኣብያተ ትምህርቲ የድልያና በማእከላይ ደረጃ 17 ዝኾኑ ኣብያተ ትምህርቲ የድልየና በኻልኣይ ደረጃ 9 ዝኾና ብኩሉ ሙሉ ኣጽኒዕና ወዲልና ኣለዎ ወይ ክንውስኾ يدلي نتزوان ولاد لنا 8 ዝኾና ኣብያተ ትምህርቲ ክውሳኻ ከም ዘድሊ ንርዳእ ማለት እዩ ተሳታፍነት ደቂ ኣንስትዮ ካብ ቅድመ ትምህርቲ ክሳብ ካልኣይ ደረጃ 46.7 ሚታዊት በፂሕሎ ዝበለ መምህር ክፍላይ ምበላሕቲ ስነ መምህርናዊ ማእከል ከረን ኣብ መስርሕ መምሃርን ምስትምሃርን ዝምስገና ኣስተዋፅኦ ይገብር ከም ዘሎ ብምጥቃስ ኣብ መምህራንን መጽሓፍትን ቋንቋ ኣደ ከምኡውን ጽገና ዝኣረገ ኣብያተ ትምህርቲ ዝያዳ ወፍሪ ምግባር ኣገዳሲ ምዃኑ ኣገንዚቡ ኣገልግሎት ናይ ትምህርቲ ኢልና ክንገልጽ ከለና እውን ሓደ ካብቲ ዝዓበየ መንጽጻር ንገብረሉ ናይ ደቂ ኣንስትዮ ተሳታፍነት እዩ ብኣጠቓላሊ ብድምር ኣብ ኩሉ ናይ ቅድመ ትምህርቲ 48.9 ሚታዊት ደቂ ኣንስትዮን ኣብ መባእታ 46.1 ሚታዊት ደቂ ኣንስትዮን ኣብ ማእከላይ ደረጃ 47 ሚታዊት ደቂ ኣንስትዮን ኣብ ካልኣይ ደረጃ ከምኡ 47.1 ደቂ ኣንስትዮን ብኣጠቓላሊ ተሳታፍነት ደቂ ኣንስትዮ ኸ 46.7 ሚታዊት ደቂ ኣንስትዮ ኮይነን እየን ዝመሃራ ዘለዋ ካብቲ ዝወሃብ ኣገልግሎት ትምህርቲ እቲ 81 ሚታዊት ብመንግስቲ 19 ሚታዊት ድማ ብዘይ መንግስታዊ ከምኡውን ብሕታውን ኣካላት ከም ዝካየድ ዝሓበረ መምህር ክፍላይ ንጽሙማን ኣእምራውን ምዕባላውን ስንክልናን ዘለዎም ካልኦት ፍሉይ ቆላሕታ ዘድልዮም ቆልዑን እውን ናይ ትምህርትን ስልጠናን መደባት ብስሩዕ ከም ዝሰላሰሉ ኣፍሊጡ ሓላፊ ጨንፈር ሚኒስትር ትምህርቲ ኣብ ዞባ ዓንሰባ መምህር ክፍላይ ዓንደ ሚካኤል ኣብ መወዳእታ ኣብዚ ብምኽንያት ቅጥዕታት ምክልኻል ኮቪድ-19 ኣገልግሎት ትምህርቲ ተቋሪጹሉ ዘሎ እዋን ብልዕሊ 1,046,000 ናቕፋ ጽገና ሰደቓታት ክካየድ እንከሎ ምስ ምምሕዳር ናይ ስራሕ መሻርክትን ህዝብን ብምውሃድ እውን ኣብ ጽገና ኣብያተ ትምህርቲ ብቐሊል ዘይጥመት ስራሓት ከም እተሰላሰለ ሓቢሩ ዞባ ሽዕብ ዝርከብ ንወጣ ሃገራዊ ትካል ሕርሻዊ ምርምር ኣብ ዝተፈላለዩ ዓይነታት ኣዝርእትን ኣካልን ኣሕምልትን ምርምር ኣካይዱ እቲ ምሩፅ ኣዝርእቲ ብምልላይ ንቶታውነት ንምዕባይ ዓሊሙን 3 ዓመታት ምርምር ዝተኻየደሉ ኣዝርእቲ 5 ዓይነታት መሸላ ብልቱክ ስምስም ፉል ባምያ ከርከደን ኣዳጉራን ከም ዘጠቓልል ሓላፊ ናይቲ ንወጣ መንእሰይ ፊሻለ ተስፋ ሚካኤል ሓቢሩ ተረኺቡ ዘሎ ውፅኢታት ተባብዓ ምዃኑ ዝገለጸ መንእሰይ ፊሻለ ነቲ ውፅኢታውነቱ ብምርምር ዝተረጋገፀ ኣዝርእቲ ናብ ሓረስቶት ብምዝርጋሕ እቶት ብዓይነትን መጠንን ንምልዋጥን መነባብሮ ሓረስቶት ንምምሕያሽን ይስራሕ ከም ዘሎ ኣብሪሁ ኣብ ዞባ ሽዕብ ዝርከብ ንወጣ ሃገራዊ ትካል ሕርሻዊ ምርምር ልዕሊ 50 ሄክታር ናይ ፈተነ ቦታ ከም ዘለዎ እቲ ዝረኸብናይ ሓበሬታ የነጽሩ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ጊንዳ ኣብዚ ዓመት እዚ ደበስ ንስድራ ስዋት ከምኡውን ሓገዝ ንኣለይቲ ዘኽተማትን ካልኦት ጽጉማት ወገናትን ዘጠቓልል ኣስታት 5 ሚልዮን ናቕፋ ከም ዘመቓርሐ ገሊጹ ሓላፊ እቲ ቤት ጽሕፈት ኣቶ ጃብራ ኤድሪስ ንየሪና ኣብ ዝሃቦ ሓበሬታ ኣብዚ ዓመት እዚ ቅጥዕታት ምክልኻል ኮቪድ-19 ብዘማልአ መዳይ ብፍላይ ንተለበስቲ ስድራ ስዋትን ተኣለይቲ ስንኩላንን ዝምልከት ስሩዕ መደባት ከም እተሰላሰለ ሓቢሩ ብዘይካዚ ኣብ ማሕበር ብድሆን ዝተጠርነፉ ወገናት ብዝግበር ሓገዝ ኣብዚ ዓመት እዚ ን20 ቆልዑ ገንዘባዊ ደገፍ ከም ተገብረውን ኣብሪሁ ምስ ዜናዊ መሰናዶ RTV ዘለኹም ክቡራት ተዓዘብቲ ድሕሪ ሓፃር መሰጋገሪ ናግራዊ ዜናታት ሒዘኩም ለሰኩም ንምክታልኩም ክትቅፅሉ ደጊመ ብኽብሪ ዕድም كما يتنعكم كيروات عزبتي زيناتات ناوصلي زينا وصاي تزارتيتي أوروبا وحبرة بريطانيا لوم 24 تحساس اب كتما براسلس اب زكايرو زربا بنقداو سمع كم زبصحو يقال حلو بس دما 4 عامታት ዝወሰደ ዲፕሎማሲያዊ ሓርጎጽ ጎጽ ማዓለቦ ከም ዝረኸበ ሰመዚ ክልቲኦም ወገናት ሓቢሮም ኣለዉ ቀዳማይ ሚኒስትር ብሪጣንያ ቦሪስ ጆንሰን ኣብ ዝሃቦ ጋዜጣዊ መግለጺ ኣብዚ ስምምዕ ብምብጻዕና ከም ሃገር ሉላውነትናን መጻኢናን ሕግታትናን መሊስና ኣለና ብምባል ሓጎሱ ገሊጹ
ብዘይካዚ ቀዳማይ ሚኒስትር ጆንሰን ኣብ ሓደ ጥሪ 2020 ሓድሽ ታሪፍ ጉምሩክ ክትግበር ምዃኑ ብምጥቃስ ሃገሩ ኮሮና ቫይረስ ንምቁፃር እትገብሮ ፃዕሪ ብምሕያል ቁጠባኣ ንምጉልባት ከም እትሰርሕ ኣረጋጊጹ ባይቶ ብሪጣንያ ሃገሩ ዝመጽእ 31 ታሕሳስ ካብ ኤውሮፓ ሕብረት ጠቕሊላ ቅድሚ ምውፃእ ነቲ ኣስታት 2000 ገጻት ዝሓዘ ሰነድ ከጽድቆ ኣለዎ ባይቶ ኤውሮፓ ሕብረት በጎኑ ቅድሚ ምእታው ሓድሽ ዓመት ነቲ ዝተበጽሐ ስምዕ ከጽድቆ ትጽቢት ይግበር መንግስቲ ደቡብ ኮርያ መዓልታዊ ልዕሊ 1,000 ዘሎ ለብዒ ኮሮና ቫይረስ ንምቁፃር ተወሳኺ ተረርቲ ገዳታት ምትእትታው ኣፍሊጡ ብመሰረቲ ትእዛዝ ካብ ሎሚ 24 ታሕሳስ ጀሚሩ ካብ 5 ሰባት ንላዕሊ ምእካብ ኩልኩል ክኸውን እንከሎ ኣብ ልዕሊ ነቲ ሕግታት ዝጣሓሱ ተሪር መቕፃዕቲ ከም ዝብየን መንግስቲ ደቡብ ኮርያ ሓቢሩ መንግስቲ ደቡብ ኮርያ ብዘይካዚ ስፖርታውን መዘናግዕን ቦታታት ኣብዚ ወቅቲ በዓላት ልደትን ሓድሽ ዓመትን ክዕፆ ኣዚዙ ኣሎ እዚ ከምዚ ኢሉ እንከሎ መንግስቲ ደቡብ ኮርያ ማዕቢሉ ዘሎ ክታበት ኮቪድ-19 ንምዕዳግ ምስ ዝተፈላለያ ኩባንያታት መፍረ መድሃኒት ዝርብ የካይድ ምህላው ካብ ካልኣይ ረብዒ ናይ 2021 ድማ ኣብ ኣገልግሎት ክውዕል ምዃኑ ሓቢሩ ኣብ ደቡብ ኮርያ ብቴክኖሎጂ ተሰንዩ ዝተገብረ ሓያል ናይ ምቁፃር ለብዒ ስጉምታት ኣድማዒ ምዃኑ እዩ ዝሕበር ኣብቲ ሃገር ጠቕላላ ቁፅሪ ብኮሮና ቫይረስ ዝተለኽፉ ልዕሊ 53,000 ክኸውን እንከሎ 756 ድማ ህይወቶም ሲኖም ኣለዉ ብተመሳሳሊ ምምሕዳር ክፍላት ሃገር ኒውዮርክ ናይ ሕብራት መንግስታት ኣሜሪካ ካብ ቁፅፅር ወፃኢ ኮይኑ ዘሎ ለብዒ ኮቪድ-19 ንምቁፃር ካብ ኣሜሪካ ወፃኢ ዝመፁ ገያሾ ግድነት ክውሸቡ ዘገድድ ሓድሽ ሕጊ ኣውፅዩ በዚ መሰረት በፃሕቲ ኣቐዲሞም ኣብ ዝሕብሮ ቦታ ን14 መዓልታት ክውሸቡ ክግደዱ እዮም ነዚ ዝጠሓሰ ድማ ንመዓልቲ $1,000 መቕፃዕቲ ክብየነሎ ምዃኑ ምምሕዳርቲ ክፍላት ሃገር ኣፍሊጡሎም ኣብ ሕብራት መንግስታት ኣሜሪካ ብጠቕላላ ልዕሊ 18.4 ሚልዮን ሰባት በቲ ቫይረስ ክልከፉ እንከለዉ ልዕሊ 326,000 ድማ ህይወቶም ሲኖም ኣለዉ ብደረጃ ዓለም ጠቕላላ ቁፅሪ ብኮሮና ቫይረስ ዝተለኽፉ ልዕሊ 79.1 ሚልዮን ናይ ዝሞቱ ድማ ልዕሊ 1.7 ሚልዮን በፂሑሎም ኣሜሪካ ብልዕሊ ኢራን ወታደራዊ ስጉምቲ ክትወስድ ከም እትኽእል ኣጠንቂቓ እቲ ሃገር ነዚ መጠንቀቕታት ዝሃበት ኣብ ዝሓለፈ ቀዳመ ሰንበት ኣብ ከተማ ባግዳድ ንዝርከብ ኤምባሲ ዕላማ ዝገበረ መጥቃዕቲ ሮኬት ድሕሪ ምክያዱ እያ በቲ መጥቃዕቲ ንኢራን ዝወቐሰ ፕሬዚደንት ዶናልድ ትራምፕ ተወሳኺ መጥቃዕቲ ምዝካየድ ሃገሩ ቀጥታዊ ወታደራዊ መልሰ ግብሪ ከም እትህበሉ ኣፍሊጡ በቲ መጥቃዕቲ ኣብ ልዕሊ ኣሜሪካውያን ዝወረደ ሰብኣዊ ክሳራ ኣይነበረን ኢራን ኣብ ኢራቅ ንዝርከብ ትካላት ኣሜሪካ ዕላማ ዝገበረ መጥቃዕታት ከተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ኣብ መንጎን ዝተፈጥረት ዘይምቅዳው ካልእ ኣንፈት ክሕዝ ከም ዝኽእል ይእምቱ እቲ ክልታዊ ዘይምቅዳው ብፍላይ ድሕሪ ቅትለት ላዕለዋይ ኣዛዚ ሓለዋ ሳውራ ኢራን ዝነበረ ጀነራል ቃስም ሱሌማኒ መሊሱ ከም ዝሻሕከረ ናይ ቀረባ ተዓዘብቲ ይጠቕሱ ኣሜሪካ ጀነራል ቃስም ሱሌማኒ ቀንዲ ሃንዳሲ ናይቲ ኣንጻራ ዝቐንዐ ኣብ ኢራቅ ዝካየድ መጥቃዕታት ምንባሩ ብምኽሳስ ኣብ ፈለማ 2020 ከም ዝቐንጸለቶ ይዝከር ሩስያን ቻይናን ነቲ ኣሜሪካ ብልዕሊየን ተካይዶ ከም ዘላ ዝገለጾ ንግዳዊ ተጻቦታት ንምምካት ብሓባር ከም ዝሰርሓ ሓቢረን ሚኒስትራት ጉዳያት ወፃኢ ክልቲአን ሃገራት ትማል 23 ታሕሳስ ኣብ ዘካይዶ ናይ ቴሌፎን ርክብ እቲ ስጉምታት ንኣህጉራዊ ሕግጋት ንግዲ ዝጥሕስ ኣብ ርእሲ ምዃኑ ንረብሓታት ሃገራቶም ኣብ ሓደጋ የእትይዎ ከም ዘሎ ኣረዲኦም ክልቲአን ሃገራት ብሰንኪ እቲ ኣሜሪካ ትወስዶ ዘላ ቤናዊ ስጉምታት ክስዕብ ንዝኽእል ተወሳኺ ሃስያ ባጉ ንምግዛእ ብዕቱ ከም ዝሰርሐን ኣብቲ ርክብ ገሊፀን እዚ ከምዚ ኢሉ እንከሎ ኩሉ መድያዊ ዝምድነን ምድንፋዕ ከም ዝሰርሓ ዝሓበራ ሩስያን ቻይናን ለበዳ ኮሮና ቫይረስ ንምግዛእ ሓበራዊ ፃዕሪ ከም ዘካይዳ ኣፍሊጠን ኣለዋ ክልቲአን ሃገራት ወታደራውን ጸጥታውን ዝምድነን ንምምዕባል ክሰርሓ ምጽንሐን ጸብጻባት ይረዱ ኪዳን ሰሜን ኣትላንቲክ ኔቶ ብሓፈሻ ኣሜሪካ ድማ ብፍላይ ሩስያን ቻይናን ዝዓብያ ጸጥታዊ ስጋት ምዃነን ክትሕብር ጸኒሓ ኢጣልያ ኣብ ሃገር ኤውሮጳ ብኮሮና ቫይረስ ልዕሊ 70,000 ሞት ዝተመዝገበላ ቀዳሚት ሃገር ኮይና እታ ሃዚ ኢጣልያ ዝለዓለ መጠን ሞት ምስ ዝተመዝገበለን 5 ሃገራት ዓለም ሰሪዕዋ ምህላው ተፈሊጡ
ኣብታ ሃገር ጠቕላላ መጠን መልከፍቲ ኮሮና ቫይረስ ኣስታት 2 ሚልዮን በፂሑ ከም ዘሎ ፀብጻባት ጥዕና የረዱ ካብ ዝኽሰት ዓመቱ ኣውፂር ዘሎ ኮሮና ቫይረስ ብደረጃ ዓለም ልዕሊ 79 ሚልዮን ሰባት ለኺፉ ልዕሊ 1.7 ሚልዮን ሰባት ድማ ቀዚፉሎም ሰራዊት ህንዲ ኣብ ልዕሊቲ ፓኪስታን ተመሓድሮ ክፋል ዞባ ካሽሚር ብዝፈጸሞ ደብዳብ ከቢድ ብረትን ሞርታርን ሰብኣዊ ንዋታን ክሳራ ከም ዝወረደ ሚኒስትሪ ምክልኻል ፓኪስታን ትማሊ 24 ታሕሳስ ከሲሱ እቲ ብህንዲ ተፈጺሙ ዝተባሃለ ደብዳብ ኣብ ልዕሊ ህዝቢ ዝርከቦ ከባቢታት ከም ተፈጸመ ዝጠቐሰት ሚኒስትሪ ብውሕዱ ሓደ ሰብ ከም ዝሞተን ካልኦት 3 ከም ዝቆሰሉን ኣፍሊጡ ዛጊድ ብወገን ህንዲ ዝተዋበ ምላሽ ግን የለን እዚ ሓድሽ ፍጻመ ነቲ ኣብ መንጎ ዘን ጎረባብቲ ሃገራት ደቡባዊ ኤስያ ብጉዳይ ዞባ ካሽሚር ተፈጢሩ ዘሎ ምትፍናን ከዕርጎ ዘስግብ ብምዃኑ ምስ ከባቢ ቅርበት ዘለዎም ተንተንቲ ይገልጹ ህንድን ፓኪስታንን ካብ ዘካይዶ 3 ውግኣት እቲ ክልተ ብጉዳይቲ መቒለን ዘመሓድሮ ዞባ ካሽሚር ዝተፈጥረ ምዃኑ ይግለጽ ዘን ወነንቲ ኒውክሌሳዊ ኣጽዋር ዝኾነ ሃገራት ኣብዚ እዋን እዚ ሓንቲ ኣብ ልዕሊታ ካልእቲ ፈጺማቶ ብዝበልኦ ናይ ስለላን ምጽንጻን ንጥፈታት ይካሰሳ ምህላውን ይሕበር ናይ መወዳእታ ዜና ኣብ ፈረንሳ ትማሊ 23 ታሕሳስ ብዝተኻየደ መጥቃዕቲ ፎኪስ ብረት 3 ኣባላት ፖሊስ ተቐቲሎም በቲ መጥቃዕቲ ሓደ ኣባል ፖሊስ ከም ዝቆሰለ ዝሓበሩ ሰመዝ ፀጥታ ፈረንሳ ምስ ግብረ ሽበራ ምትእስሳር ከም ዘለዎ ዛጊድ ኣያነጸሩን ፍጻመ ናይቲ መጥቃዕቲ ሞይቱ ከም ተረኸበዮም እቶም ሰበ ስልጣን ፀጥታ ገሊጾም ዘለዉ ኣብ ፈረንሳ ንኣባላት ፖሊስ ዕላማ ዝገብረ መጥቃዕቲ ክካየድ ሳሕቲ ምዃኑ ዝሕብሩ ፀብጻባት ሃገር ኣብ ዝሓለፈ ወርሒ ግንቦት ሓደ ኣባል ፖሊስ ብተመሳሳሊ መጥቃዕቲ ከም ተቐትለ ይሕብሩ ክቡራት ተዓዘብቲ ነሳዕ ዝተዳለወ ዕለታዊ ዜናዊ መሰናዶ ናብዚ ፍጸም ስለምክታልኩም ኣዘይ ዘመስግን ዝተርፉ መደባት ቲቪ ሓድኩኩም ብወገነይ ሰላም